ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ሓውኩም ዓቃል ካብ ከተማ ስዊዘርላንድ እየ። ንኑሮ ኣይፈተንኩን፣ ግና ኣብዚ ግዘ ዓርኪ ኣለትኒ። ምስ ልዋም ኣፍቃሪተይ ካብ ንላለ ኣስታት 8 ወርሒ ጌርና ኣለና። ንመርዓ ድማ ንሓስብ ኣለና። ልዋም ፈቃር፣ ለዋህ፣ ትሕትን ኣኽባሪት ሰብን እያ። ልዋም ኣብ ኩሉ ዋላ ኣብ ዓራት ትሕውኸንን ተድክመንን እያ። ግን በዚ ነገራ ሕጉስ እየ። በቲ ምሸት ምሸት ንፍጽሞ መሬት ምስ ወግሐ ክንቆርስ ተለና ዓይኒ ዓይና ይጥምታ እሞ እንታይ ኮንካ ትብለኒ። ፍሽኽ ኢለ ዒዋላ ይብላ። ካብዚ ኩሉ ጽቡቕ ነገራታ ግና ሓደ ዘይፈተኹላ ነገር ኣሎ። እዚ ድማ ኩልሻዕ ምሸት ምሸት ኣካላታ ድሕሪ ምሕጻባ ኣብ መሃንቱሳ እተእትዎ ነገር ኣሎ። ንሱ ኸኣ ፕላስቲክ መትሎ እዩ። ንምንታይ ከምዚ ትገብሪ ኣለኺ እንተበልክዋ፣ ብዘይካዚ ኣብ ዕጋበት ኣይበጽሕን እየ ትብለኒ። ኣነ ድማ ነዚ ሰሚዐ ስቕ ይብል። ሎሚ ዶ ጽባሕ ክዛረባ ይብል እሞ ኩሉ ወዮ ኮይኑኒ ነገሩ። የዕርኽተይ ከይነግር ፋሕ ከይትብለኒ ፈሪሐ። እንተኾነ ግና ጎረቤት ክሳብ ዝሰምዑ እያ ተእዊ። ንሱ ክትገብር ተላ ስምዒተይ ስለ ተለዓዕለለይ ኣብታ ለይቲ ሰለስተ ኣርባዕተ ግዘ እየ ዝራኸባ። ምስ ልዋም ሕዚ ንመርዓ ንሓስብ ኣለና። ቃል ኪዳን ክንኣስር ንቤተሰብ ነጊራ ኣላ። እቲ ዘተሓሳስበኒ ዘሎ ካብዚ ልምዲ ብኸመይ ከውጽኣ ይኽእል ዝብል እዩ። ኣነ ነዚ ነገር ኣይፈተኽዎን። ብሰንኪ እዚ ባህሪ ድማ ከይከስራ ይፈርሕ ኣለኹ። ተገዲሰ ከይዛረባ ድማ ኣብ ዓራተይ ዝገበርክዎ ክዛረባ የሕፍረኒ ኮይኑ። ሓደራኹም ምኽሪ ሃቡኒ፣ ሓውኩም ዓቃል። ሰላም ሓውና ዓቃል፣ ፈለማ ስለ ተሳትፎኻ ክነምስግነካ ንፈቱ። ንሕና እውን ከማኻ ኢና ተገሪምና ዘለና። እቲ ዝዓበየ ግርምትና ግና ከምኡ ክትገብር ተላ ማራ እያ ተሐጉሰኒ እናበልካ ነዚ ባህሪ ክትሓድጎ ድሌት ከም ዘለካ ምግላጽካ እዩ። እዚ ባህሪ ምስ ገደፈቶ ተዘይዕገበትካኸ? ልዋም ኣብ ዓራት ተዕግበካን ጎረባብቲ ክሳብ ድቃስ ዝስእኑ ምሳኻ ክትራኸብ ተላ ዘእውያ ዘሎ ምሳኻ ዘይኮነ እቲ እትጥቀመሉ ዘላ ናይ ፕላስቲክ መትሎ እዩ። ብልክዕ ክንዛረብ እንተኾይንና ድማ ኣብ ሓደ ግዘ ምስ ክልተ ደቂ ተባዕትዮ እያ ትራኸብ ዘላ። ንምንታይ እያ ከምዚ ትገብር ዘላ ዝብል ሕቶ ክለዓል ይኽእል እዩ። ከም ግምትና ድማ ልዋም ኣቐዲማ ናይ ብመሃንቱስ ምርኻብ ልምዲ ኣለዋ። ከም ተወሳኺ ድማ ካብ ምርኣይ ጽዩፍ ፊልምታት ነዚ ልምዲ ተወሊፋቶ ክትኸውን ትኽእል እያ። ዝገበርና ተገበርና ኣብ ግብረ ስጋ ዘለና ዕጋበት ካብ ኣእምሮ እዩ ዝብገስ። ልዋም ኣብ መሃንቱሳ ዘይግበር ጌራ ዓጊባ ክተዕግበካ ተላ እቶም ብንቡር ኣገባብ ዝራኸቡ እውን ይዓግቡ እዮም። ወዲ ሰብ ይኹን እንስሳ ክፍጠር ተሎ ኣብ ኣእምርኡ ዝቕረጽ እቲ ንቡር ኣገባብ ምርኻብ እዩ። ብሰንኪ ጽልዋ ዝተፈላለዩ መርበባትን ጽዩፍ ተግባራትን ዕላል ዓርከ መሓዙትን ግና ምስ ካልኦት ዘይልሙዳት ኣገባብ የላሊ እሞ ክትፍትኖ ይገብረካ። ምስ ግዘ ድማ ወልፊ ይስበነካ። ልዋም እውን ነዚ ልምዲ ድሕሪ ምጅማራ እንትርፎ ብእኡ ብኻሊእ ኣገባብ ከም ዘይትዓግብ ስለ ዝኣመነት እያ ምሳኻ ተዘውትሮ ዘላ። ወልፊ ምርኻብ ብመሃንቱስ ጥራሕ እንተዝህልዋ ነይሩ ብኸምኡ ኣገባብ ክትራኸባ ምሓተተትካ ነይራ። እንተኾነ ግና ከምቲ ኣብዞም ጽዩፋት ፊልምታት ሓንቲ ጓል ኣንስተይቲ ኣብ ሓደ ግዘ ምስ ክልተ ሰብኡት እትራኸብ፣ ልዋም እውን ከምኡ ዓይነት ኣገባብ ባህ ስለ ዝብላ እያ ምሳኻን ምስቲ ናይ ፕላስቲክ መትሎን እትራኸብ ዘላ። ንስኻ ሓደ ኢኻ። ምሳኻ ካሊእ ሰብኣይ ክትድርብ ኣይትኽእልን እያ። ንስኻ እውን ኣይትፈቕደላን ኢኻ። እቲ ኣብ ዓራትኩም ዝፍጸም ነገር ናይ ክልቴኹም ምሽጥር ብምዃኑ ኣሕሊፍካ ንመሓዙትካ ክትነግሮም የብልካን። ናይ ክልቴኹም ጉዳይ ክሳብ ዝኾነ ድማ ከይሓፈርካን ከይተሰከፍካን ኢኻ ብግልጺ ምስ ልዋም ክትዘራረብ ዝግባእ። ከምኡ ምግባራ ኣብ ጥዕናን ህላወትን ዝጀመርኩሞ ፍቕሪ ናብ ሓዳር ዝምዕብል ዘሎ ፍቕሪ ሓደገኛ ሳዕቤን ከም ዝኾነ ኣርድኣያ። ነታ ብዘይብኡ ኣይዓግብን እየ እትብሎ ቃል ክትደጋግመልካ እያ። ካልኦት ብዙሓት ጥዕና ዘለዎም ኣገባባት ርክብ ከም ዘለዉ ብምግላጽ ንዕኦም ክትፍጽምዎም ከም ዘለኩም ኣረድኣያ። እዚ እትፍጽሞ ዘላ ሕማቕ ልምዲ ብእምነት፣ ብጥዕና፣ ብስነ ምግባር ከቢድ ሳዕቤን ከም ዘለዎ ግለጸላ። ወልፊ ሒዝዋ ስለ ዘሎ ከም ካሊእ ወልፊ ዘለዎም ሰባት ክትቃወመካ ትኽእል እያ። እንተኾነ ግና ብውሽጣ ወልፊ ስለ ዝኾና እያ እምበር ንሳ እውን ካብዚ ሕማቕ ልምዲ ክትገላገል ድሌት ከም ዘለዋ ከይትጠራጠር። ሽጋራ ዘትክኽን ናይ መስተ ወልፊ ዘለዎን ብውሽጡ ሕማቕ ነገር ይገብር ከም ዘሎ ይርድኦ እዩ። ኣብ መንጎ ድሌቱን ሕልሙን እውን ኣብ ቀጻሊ ውሽጣዊ ኲናት እዩ ዘሎ። እቲ ሕልና ምስ ሰዓረ እዩ ድማ ካብቲ ወልፊ ክገላገል ዝኽእል። ንስኻ ድማ ልዋም ሕልናኣ ዝሕይለሉ ኣገባባት ኢኻ ክትፈጥር ዘለካ። ልዋም ፈቃር፣ ለዋህ፣ ትሕትን ሰብ ኣኽባሪትን ሰብ ምዃና ገሊጽካልና ኣለኻ። ስለዚ ንኽትርድኣካ ዓብዪ ተኽእሎ እዩ ዘለዋ። ንስኻ እውን ተይፈራራሕካን ተይተሓላለኽካን ህድእ ኢልካ ብልዙብ ኣገባብ ክተዛርባ ፈትን። ክትራኸባ ተለኻ ከምኡ ምስ ትገብር ንስኻ ከም ተፍቅራ እንተኾነ ግና ብኸምዚ ዓይነት ኣገባብ ክትራኸባ ድሌት ከም ዘይብልካ ሓብራ። ናይ ብሓቂ ተፍቅረካ እንተ ደኣ ኮይና ንዓኻ ንዘይምኽሳር ካብቲ ልምዲ ክትወጽእ ክትፍትን እያ። ኣብ ኣካይዳኹም ለውጢ ክተምጽእ ፈትን። ኣብ ኣተሓሳስባ ልዋም ካብ ግብረ ስጋ ናብ ካሊእ ጠቓሚ ማእዝን ኣማእዝኖ። ነዚ ሓድሽ ዓለም ምስ ለመደቶን ምስ ፈለጠቶን ድማ ቀስ ብቐስ ካብቲ ሕማቕ ልምዲ ክትናገፍ እያ። ኣብ ሃይማኖታ ጥልቕ ኢላ ክትሓስብ ግበራ። ስለዚ ንኹሉ ነገር ፈቲንካ ጉዳይ መርዓኹም ክትቅጽሎ ዲኻ ክትገድፎ ወስን። ሰሰናዩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።